بحششن غانغستراتنا استملأ ترجع نيشي كريستوفر موت منجدي إلش نيرو حدا معلتي كل حلم قاعد خوينو على ملؤ تفولتو مويتو زي ترسعو تاريخا ورابر كم صغون من ما يفلت النيرو جن كل جيزة ريح قوز قرو هدي موسعو كبيد فرحات نيرو على ملؤ صغير قدامين زودادر زيولو رابرن كيكون خيموت نايلو ما عند فيلمنا هو التاريخ ناتوريوس بيجيو أف شوعة عمتو حشش كم من قد نعلم قدامي رابرنا مخان كميل خمزاقعن مستوباك زنورت لي بمنتاي تلعيلو كميل خاين خلتي أمنا موتو تسحوهم كنفتشينا زي فيديو لايك لكم جمروه كسام مودعتا دما سنايت أنحيد فيلمنا جمر عسر شعة تسعة شوعتي أو لوس أنجلس كاليفورنيا أفتو جيزا خفتم اللوز بهالو فلوت رابرات حدا زخونة زي ناتوريوس بيج ناسولو ترين أوارد دحر مسعر مسكالوت بزحات رابراتن درفتن النا تزناق النار أنا أيو زخدو لساعات أخيلو كافت كلابوت إنا مكينو تسغيلو مس محازوتو ناخدن كلوغن أو ناي ترافيك مبرات تطويبل جن زي تتصبيو من قدي حانت بزحات غانغسترات زحازت شوفرولي تقونو تطوتولمو من كيدون قوي مسارحو تشوم بتلاقا تكسلو ناتوريوس بيك ناوز مكرنيا يوتي زقد من مصحو أو عسر شعة سمانياتات عبروكلين نيويورك ستولده نعبيت تحساس وازنورو نشتي قلعي نيرو كريستوفر جورج كدمنا ناي رابراتن غانغستراتن هيوت مقتايو أحد عوي تمرتويت زمهار بتعم غوست مهاري نيرو جن ناي رابراتن ناي غانغستراتن هيوت زوت وزنهره ديروك زبال حدث فوتي عاركو نيرو كريستوفر بيك زبل ساقواز رغو أو ساعة زي نيرو مغنياتو مستم دك شومنت عمت محازو تغرق انكلو زي متنو صونتي نيرو حدا معلت بيجي أديو فيليتاك تمرتو تعطو نغوزو مناتو مرسون كلو أبو سيلويتي متسمو حدي قوم سلز غدا نبيجي معوي قون $100 هوا نفيليتاقن إزغمت أرفي نيرو مغنياتو نوداو طعي تمرتيت نغدا مرتراي أو كل تستفلالو بوطاتات كل تستفلالو سرحات سرح نيرا بيجي نبو بتعمي تصلو نيرو نقول نجر دما خبديو يتصبه حدا معلتي أعرف دقا جزء خفيلو ناهي باب ستايل كداون تستخدون بزحات قلعو تيرقمو حدا جيزا رابر كخوني من ناس لزنوره بيرون دفتر نوت جقد من متحف يجمر عركو ديراقن كل جيزا نحماق عالمكو قطوز متسايز مسل أو ترقا غمي جير حاشش كشيت كم زغل لما يلامدو بيجي بتعام غلطي في زمارن إشي قلعا سلزنوره اتي هوت قلتي في لامدومو أو صفرو اللو خبز بهالو شيء تحدي خون كمزيلو بيجي أو عسر شعة تسعة أو عسر شوعة عمتو أو إمريكا حشش بفتنا ديسفع فعلو زنوره جيزة فلوتون ما أغلاينا قادم كوينو يوتنا غد سلان رخو عديو جن بزعوا زمرحو العوي بيزنس من كيف لتت كم تارانا يهي سكول تمهارات رؤنيرا بيجي كجزا خوت سنكلو عديو زخدنتو تارخ داون تجيريو جن تمرت قدم مخادو حشش شيء تزغزو بتعم خبار ستايلش كداون تتخدينو مسارحي وقوتو اتيو ناو كلاسي عتي بيجي أو كلاس بتعم فتانن نطوفن تمهارايم كان تخونه እቶም መማህራን ብሰንኪ ግጭፎ ተቆልዱን ከለዉ መሊሱ ይጸርፎምን የዋርዶምን ይነሩ ሓደ ምሸት ኣፍቃሪቱ ጄኒ ክረክብ ናብ ሓደ ሬስቶራንት ይኸይድ ጄኒ ንቢገ ከም ዝጠነሰት ክትነግሮን ከላ ብጣዕሚ ይጭነቕ እቲ ሓሽ ናይ መንጋድ ስርሑ እውን ካብቲ ካልእ ግዜ ዝበለፀ ተገዲሱ ክሰርሖ ይውስን ዲራክ ዓርኩ እናሓገዞ እውን መጠን ሸጠሉ ሰፈርን ዝሸጦ ሓሽሽን እናወስኸ ይኸይድ ሕዘቦ ስለ ዝኾነ ካብቲ ካልእ ግዜ ዝበዝሐ ቅርሺ እዩ ዘድልዮ ኣብ ዕረፍቲ ጊዜኡ ድማ ኣብ ጽርግያ ዝካየዱ ራብ ባትል እናተሳተፈ ኣብቲ ከባቢ ዘለዎ ተፈላጥነት ይዕቢ ቢጊ ራብ ባትል ኩሉ ግዜ ሲዕሩ ንገዛ ክምለስ እንከሎ ነዲኡ ክነግራ ተሓጒሱ እዩ ዝኣቲ ኣዲኡ ግን ካብ ትምህርቲ ቤቱ ንነዊሕ ግዜ ካብ ትምህርቲ ከም ዝተረፈ ዝነግር ደብዳቤ ስለ ዝመጻ ብጣዕሚ ተናዲዳ ትጽበዮ እዚ ኸይኣክል ንኽሽርሽሮ ካብ መከፋፈል ተምፂዎ ዝነበረ ሓሽሽ ኣብ ትሕቲ ዓራቱ ስለ ዝረኸበቶ ተናዲዳ ካብ ገዛኣ ንኽወፅእ ትነግሮ ኣብ ሰዓት እዚ ቢጊ ህይወቱ ባዕሉ ንኽመርሕ ዝበለፀ ከቢድ ስለ ዝኾኑ ትምህርቲ ገዲፉ ኣብ ሓሽሽ ሙሉእ ትኩረት ይገብር ሕጂ ግን ቢግ ኣብ ጽርግያ ደው ኢልካ ሓሽሽ ምክፍፋል ብጣዕሚ ስለ ዝሰልችዮ ካልኦት ከበድቲ ሓሽሻትን መሳርሕታትን ብብዙሓት ሰራሕተኛታት ገይሩ ኣብ ዝተፈላለዩ ኣንጎሎታት ከተምኡ ምሻጥ ይጅምር ዓርኩ ዲሮክ እዚ ሓሳብ ምንም ኣይፈትዮን ነይሩ ቢጊ ጠጠው ንኸብል ድማ ብተደጋጋሚ ይልምኖ ነይሩ ግን ኣብዚ ሰዓት ቢጊ ብጣዕሚ ይቕርሺ ደሊኒ ጠጠው ዘብለሉ ሰዓት ድማ ሓሊፉ እዩ ቢግ إذا حدش يجمرو بيزنس بفتنة يعب سلازنورة كدم حجي حالي موخونة حسيوه زي فلت ما تنكرشي راكب جن بزح قرشي بزح حدا قحيزي إزماتة حدا معالت دما بلاوش تخشفو أو كارولاينا بيت هنساتي إسر بيجي مجمر أزغورو نجر ناوديو دويلو نخد حجزون نخد وحزون ملمانيو
ኣዲኡ ግን ንዝወሰኑ ውሳነታት ሓላፍነት ክወስድ ከም ዘለዎ ብምእማን ንኽመሃረሉ 9 ወርሒ ከም ዝእሰር እናፈለጠት ምንም ከይገበረት ሱቕ ክትብል ትመርጽ። ቢጊ ኣብዚ ናይ ቤት ማእሰርቲ ጸኒሒቱ ዘሕለፎ ህይወትን መከራን ዘርኢ ብዙሓት ናይ ራፕ ደርፍታት ይገጥም። ከም ዝናበላ ዘን 9 ወርሒ ሓልፋ እሞ ናይ እስራት ግዚኡ ወዲኡ ቢጊ ንገዝኡ ይኸይድ። ኣፍቃረቱ ጄኒ ድማ ጓሉ ቲያና ሒዛ ትቕበሎ። ቪሌታ እውን ምእንቲ ጓሉ ኢሉ ካብ ሕማቕ ህይወት ንኽርሕቕ ብተደጋጋሚ ተምሕሎ። ቢጊ እዚ ቓል እዚ ንምሕላይ ካብቶም ሓሽሽ ዝሸጡን ዝነግዱን መሓዙቱ ርሒቑ ናብቶም ኣብ ደርፍን ራፕን ዝነጥፉ ይኸይድ። እቶም ኣብኡ ዝጸንሑ ኣዕርኽቱ ቢጊ ብጣዕሚ ጎዝ ራፐር ምዃኑ ስለ ዝፈልጡ ሓንቲ ደርፊ ንኽደርፈሎም ብተደጋጋሚ ይልምንዎ። ማይክሮፎን መርደረር ትብል ደርፊ ድማ ብሽም ቢጊ ስማል የውፅእ። እታ ደርፊ ኣብ ከባቢኦም ዝነበረ ዲጄ ሚስተር ሲ የውፅእ እሞ እቲ ፓፍ ዳዲ ዝበሃል ምስ ዓበይቲ ራፐራት ዝሰርሕ ዝነበረ ፕሮዱሰር ትኹረቱ ትስሕቦ። ቢግ ብፓፍ ዳዲ ተጸዊዑ ናብ ቢሮ ይኸይድ። ቢግ ኣብ 19 ዓመቱ ጥራይ ካብቶም ኣብቲ ሃገር ዘለዉ ፍሉጣት ራፐራት ናይ ምዃን ሕልሚ ስለ ዝነበሮ ንፓፍ ዳዲ ንኽሕግዞ ይሓቶ። ፓፍ ዳዲ እውን ብድልየቱን ሓቡኡን ብጣዕሚ ተደኒቑ ስለ ዝነበረ ኣብ ንእሽተይ ዓመታት ጥራይ ሚልዮነር ከም ዝገብሮ ቃል ብምእታይ ናይ ሪከርድ ስምምዕ ይፈራረሙ። ሓደ መዓልቲ ድማ ቢግ 16 ዓመታት ዝነበረት ኪም ኣብ መንገዲ ይላኸፋ እሞ ፎትያቶ ስለ ዝነበረት ሒዛቶ ንገዛኣ ትኸይድ። ቢጊ ምስኣ ርክቡ ንምቕጻል እኳ ሓሲቡ እንተነበረ ኪም ሕሉፋ ብጣዕሚ ሕማቕ ስለ ዝነበረ ፍቓደኛ ኣይነበረትን። ቢጊ ንኪም ብሓደ ግዜ ብጣዕሚ ፈትዋ ስለ ዝነበረ ካሊእ ዝጥውሮ ስድራዋላ እናተጸበዮ ካብ ጎኑ ከም ዘይፈልያ ቃል ኣትየላ። ሓደ መዓልቲ ግን ፓፍ ዳዲ ናብቲ ሰፈሩ ብመኪንኡ ገይሩ ይመጽእ እሞ ንቢጊ ሕማቕ ዜና ይስምዖ። ዋላ ክልቲኦም ድሌቶም እምበር በቶም ላዕለዎት ናይቲ ሪከርድ ሓለፍቲ ተዋሪሮም እዮም። ሕጂ ቢጊ ካሊእ መማርፅ ስለ ዘይነበሮ ናብቲ ናይ ሓሽሽ ሕልፉ ክምለስ ይግደድ። ግን ሕዚ እቶም ናይ ቀደም ዝሕግዝዎም ነበሩ ሰባትን ሞያን ክእለትን ስለ ዘይነበሮም ብፖላዊስ ቀልጢፎም ይተሓዙ። ቢጊ ንድሕንነቱ ሽጉጥ ሒዙ ይንቀሳቐስ ስለ ዝነበረ ደርቢዋ እንተሃድም ይተሓዝ እሞ ናይ መን ምዃና ይሕተቱ። ኣብ ሰዓት ዲሮክ ምንም መጻኢ ይጽበዮን ኣሎ። እንድሕር ደኣ ቢጊ ካብቲ ቤት ማእሰርቲ ወፂኡ ግን ናይ ራፕ ደርፊ ቀፂሉ ህይወቱ ቀይር ይኽእል እዩ። ዲሮክ ንቢጊ ብጣዕሚ ይኣምነሉን ይድግፎን ስለ ዝነበረ ድማ እታ ሽጉጥ ናተይ እያ ብምባል ሓላፍነት ክወስድ ይመርጽ። ኣብ ሰዓት እዚ ቢጊ ሓሽሽ ምሻጥ ምንም መማረፂ ከም ዘይኮነ ስለ ዝበርዐሉ ብፍጥነት ናብ ናይ ፓፍ ዳዲ ስቱድዮ ይኸይድ እሞ ደርፊ ብምስራሕ ንክሕግዞ ይልምኖ። ፓፍ ዳዲ ኩነታት የመቻቸሉ እሞ ብሓደ ምስራሕ ይጅምሩ። ድሕሪ ዝተወሰነ ግዜ ኣብ ሃርቫርድ ዩኒቨርሲቲ ፓፍ ዳዲ ዳልይዎ ዝነበረ ኮንሰርት ንክደርፉ ይወፁ። እቲ ኮንሰርት ብጣዕሚ ጽቡቕ ነይሩ። ዘ ኖቶሪየስ ቢግ ዝብል ሽም ድማ ኣብ ሙሉእ ሃገር ይስማዕ። ትኹረት ብዙሓት ካልኦት ራፐራት ድማ ይስሕብ። ካብ ኩላቶም ተሳሒቡ ዝነበረ ግን ቱፓክ ሻኩር እዩ። እንከይዶም ጎዩ ምስ ቢጊ ናይ ቀረባ መሓዙት ይኾኑ እሞ ኣብ ገዝኡ ዝካየድ ነው ዝነበረ ዓብዪ ምድላው ይዕድሞ። ቢጊ ድማ ናይ ፌመስን ናይ ሃፍትን ህይወት ቅስና ወደ ምስትምቓር ይጀመር። ሓደ ንግሆ ኬሚ ምስ ቢጊ ሓዲራ ንገዛእ ክትከይድ እናተዳለየት እንከላ ንደርፊ ዝኸውን ብጣዕሚ ጽቡቕ ድምፂ ከም ዘለዋ ይፈልጥ። ቢጊ ናብዚ ናይ ራፐራት ዓለም ከምፃ ከም ዝሓስብሎ ክነግራ እንከሎ ዝቕልደላ ኣሎ መሲልዋ ብጣዕሚ ጎበዝ ደራፊት ምዃና ተርእዮ። ኣብ መጨረሻ ድማ ቢጊ ተደኒቑ ናብቲ ናይ ራፕ ዓለም የእትያ። ኣብ ሰዓት እዚ ቢጊ ኩሉ ግዜኡ ኣብቲ ስቱድዮ ደርፈ ምቕዳሕ የጥፍኦ ስለ ዝነበረ ኣዲኡ ንጓልካ ዝኸውን ግዜ ዘይትፈል እናሃለት ብተደጋጋሚ ትቑረየሉ። ኣብ ሰዓት እዚ ኣፍ ደገ ኮይኑ ናሰሓቐ ዝነበረ ዓርኩ ማርክ ንኽሕግዞ ናብ ውሽጢ ኣት እሞ ባዕሉ ከም ዝከታተሎን ንጓሉ ግዜ ክህብ ከም ዘለዎ ከም ዘስታውሶን ነጊሩ ተዋሒሱ ሒዝዎ ይወፅእ። ድሕሪ ዝተወሰነ መዓልታት ኣዲኡ ናይ ጡብ ካንሰር ከም ዝሓዘ ክፈልጥ እንከሎ ግን ብጣዕሚ ይድንግጽ። ብዙሕ እንከይጸንሐ ፓፍ ዳዲ ዳልይዎ ናብ ዝነበረ ሓደ ዓብዪ ፕሮግራም ይኸይድ። ፓፍ ዳዲ ኣብ ሰዓት እዚ ናይ ባዕሉ ባድ ቦይ ዝብል ሪከርድ ኣውፂኡ ስለ ዝነበረ ቢጊ ምስኡ ንኽሰርሕ $60,000 ቅድመ ክፍሊት ይኸፍሎ። ቢጊ እዚ ቅርሺ ዝተጠቒሙ ነዲኡ ናብ ሕክምና ይሰዳ እሞ ቪሌታ ምስ ናይ ጡብ ካንሰር ዝነበራ ቀዳማይ ኩናት ትስዕር። ሕጂ ናይ ኣዲኡ ጭንቂ ካብ ርእሱ ስለ ዝወፀሉ ናብቲ ስቱድዮ ይምለስ እሞ ምስ ፓፍ ዳዲ ኮይኑ ሬዲ ቱ ዳይ ትብል ናይ መጀመርያ ኣልቦም ይሰርሕ። ቢጊ ፓፍ ዳዲ ኣብታ ናይ መጀመርያ ሲንግሉ ካሊእ ድምፃዊት ንኽትሕግዙ ሓሳብ ብምልዓሉ ምንም ደስ ይበሎ ነይሩ። ነብሱ ንኽረጋግዕ ድማ ናብቲ ስቱድዮ ብዙሓት ኣጓላት ብምዕዳም እናሰተየን ሓሽሽ እናተጠቐመን ይውዕል። ኣብ መጨረሻ ግን ዘይምስምማዕ መማርፂ ስለ ዘይነበሮ ጁሲ ስላሽ አንብሊቨብል ትብል ናይ መጀመርያ ሲንግል ይለቅቕ። ብዙሕ እንከይጸንሐት እታ ሬዲ ቱ ዳይ ትብል ኣልቦሙ ኣብ ሴፕተምበር 19 1994 ትልቀቕ እሞ ቢጊ ብጣዕሚ ዕዉት ራፐር ይኸውን። ኣብ ናይ 200 ቢልቦርድ ቻርት ድማ ንሰሙናት መበል 13 ኮይኑ ይቕጽል። ቢጊ ኣልቦሙ ዘመረቐሉ ነበረ ምድላው ፓፍ ዳዲ ምስ ዝዓደሞም ብዙሓት ፍሉጣት ደረፍትን ሃፋትምን ጽቡቕ ግዜ እናሕለፈ ይጸንሕ። ብዙሓት ሰባት እንትስዕስዑን እንትጫወቱን ድማ ቢጊ ኣብ ዓብዪ ዙፋን ኮፍ ኢሉ ሓድሽ ህይወቱ የስተማቕር። ናብቲ ምድላው ኣፍቃሪቱ ኪሚ፣ ቱፓክ፣ ኣርኤንቢ ደራፊት ዝነበረት ፌት ኢቨንትስን ነይሮም። ቢጊ ብጣዕሚ ዘዋላተ ዒንቲ ስለ ዝነበሮ ድማ ንፌት ክፎትያ ይጅምር።
ብዙሕን ከይጸንሐ ቱፓክ ናብ ቢጊ ይቐርብ እሞ ናብ ከምዚ ዓይነት ዓለም ክትኣትን ከለኻ ምሳኻ ዝውዕሉ ሰባት ምንም ስለ ዘይትፈልጦም ክትጥንቀቕለካ ኢሉ ይነግሮ። ሓደ ግዜ እቲ ባድ ቦይ ዝብል ካምፓኒ ፎቶሹት ንኽገብሩ ንኤቨን ይዕድምዋ እሞ ቢግ ንኽፋለጥ ዕድል ይረክብ። ቢጊ ክጅንጅና ክሙክር እንከሎ ፌት ብዛዕባ ጓላ ቻይና ትሓስብ ስለ ዝነበረት ክትቅበሎ ፍቓደኛ ኣይነበረትን። ግን ቢጊ ብቐሊሉ ተስፋ ዘይቆርጥ ህልኸኛ ስለ ዝነበረ ንኽቀራረቡ ዕድል ይረኽቡ እሞ ካብ ዝፋለጡ 8 መዓልቲ ጥራይ ምስ ሓለፈ ኣብ ኦገስት 9 1994 ሕጋወት ሰብ ሓዳር ንኽኾኑ ይመርዑ። ሓደ ዕለት ኣብቲ ስቱድዮ ኪም ንኽደርፍ እናተዳለየትን ከላ ፌት ንቢግ እናሰዓመቶ ትርኢ እሞ ብጣዕሚ ቀኒኣ ስለ ዝነበረት እቲ ክደርፉ ሓሲባ ዝነበረት ደርፊ ሓዲጋ ኩሎም ግጥምታታ ንቢግ ዝፀርፉ ተቐይሮም። ኣብ መንጎኦም ሓያል ክትዕ ይለዓል እሞ ቢጊ ናብቲ ውሽጢ ስቱድዮ ብምእታይ ኒኪም ብዛዕባ ሰበይቱ ሕማቕ ንኸይትዛረብ ብሓይሊ የፈራርሓ። ሕጂ ሓዳር ስለ ዝገበረ ከም ቀደም ከም ኣፍቃሪቱ ዘይኮነስ ከም መሳርሕቱ ከም ዝርአያ ይነግራ እሞ ብጣዕሚ ትሓዝን። ድሕሪ ዝተወሰኑ መዓልታት ዎርኒንግ እትብል ሓዳሽ ዝነበረ ደርፉ ኣብ ሓደ ኮንሰርት ንኸቐርብ ይኸይድ። ኣብ ሰዓት እዚ ፌት ገዛ ይኹሕኩሕ እሞ እቲ ማዕጾ ክትከፍቶን ከላ ጄኒ ንጓላ ቲያና መዕበይ ዝኸውን ቅርሺ ካብ ቢጊ ክትቅበል መፅያ ትረአ። ጄኒ ኣብ ገዛ ከም ዘየሎ ምስ ፈለጠት ኮንሰርት ምስ ወድአ ናበይ ዝኸደ ይመስለኪ ኢላ ንፌት ክትጠራጠር ትገብራ እሞ እናተጠራጠረት ናብ ሆቴሉ ክትከይድን ከላ ካብቲ ኮንሰርት ሒዝዎን ምስ መፃ ዋልድ ደቂሱ ይጸንሐ። ከምዚ ኢሉ ነዊሕ ዘይጸንሐ ሓዳሮም ይፈርስ እሞ ፌት ንቢጊ ዩ ዩዝ ቱ ላቭ ሚ ወይ ድማ ትፎትየኒ ነርካ ትብል ሓንቲ ሲንግል ተውፅእ። ቢጊ እታ ደርፊ ትቕድሐሉ ዝነበረት ሰዓት ናብቲ ስቱድዮ ይመጽእ እሞ ንፌት ይቕረ ንኽትብለሉ ይልምና። ፌት ምስ ክልተ ዘይትፈልጥ ነጓላት ወላብ ዓራት ረኺባቶን ከላ ይቕረ ክትብለሉ ትመርጽ። ቢጊ ኣብ ናይ ሙዚቃ ዓለም ዝነበሮ ጽዑንቶ ንምዕባይ ጁኒየር ማፍያ ዝብል ግሩፕ ይኸፍት እሞ ኒኪም ሓንቲ ኣባል ይገብራ። ግዜ ክሓልፍ እንከሎ እውን ሕድሕድ ዘውፅኦም ደርፍታትን ኣልበማትን ኣብ ቢልቦርድ ቀዳሞት እናኾኑ ይመጹ። ቁፅሪ ፍቀርቱን ተኸተልቱን ድማ ብመጠኑ እናወሰኹ ይኸዱ። ናይ ቢጊና ናይ ቱፓክ ርክብ ምስ ደርፎም ብጣዕሚ ቀልጢፍ ይዓቢ ስለ ዝነበረ ሓደ መዓልቲ ምስኡ ፑል ንምጭዋት ይኸይድ። ሓደ መዓልቲ ቱፓክ ናብቲ ናይ ቢጊ ስቱድዮ ይመጽእ ነይሩ። ሊል ሲሲ ብላዕሊ ኮይኑ ስለ ዝርአዮ ድማ ንኽቕበሉ ብኣሊቬተር ገይሩ ይወርድ። ኣብኡ ክበጽሕ እንከሎ ግን ሰለስተ ዝተዓጥቑ ሰባት ንቱፓክ እናዘረፍዎን እናቐጥቆጥዎን ይጸንሑ። ሊል ሲስ ኣብ ሰዓቱ ስለ ዘይበጽሐሉ ቱፓክ ብጣዕሚ ተጎዲኡን ብዙሕ ደም ይፈሶን እዩ ነይሩ። ሒዝዎ ናብቲ ስቱድዮ ክምለስ እንከሎ ድማ ናቶሪየስ ቢግና ሊል ፓፊ ኮኔሎም ከም ዘውቅዕዎ ይነግሮም። እቶም ዝቃረቡን ዝፋትዩን ዝነበሩ ኣረኽቲ ድማ ከምዚ ኢሎም ነንሕድሕዶም ሞት ዝምነዩ ጸላእት ይኾኑ። ቱፓክ እቲ መጥቃዕቲ ዘብጽሐሉ ቢጊ ምዃኑ ብቴሌቪዥን ይዛረብ ስለ ዝነበረ ብጣዕሚ ይናደድ። ፓፍ ዳዲ ከረጋግዑ እናሞከረ ድማ ቢጊ ንቱፓክ ክድውለሉ ይሞክር፣ ግን ስልኩ ይሰርሕ ነይሩ። ሰንኪ ዘጋጠሚ ድማ እቶም ካልኦት ሪከርድታት ንናይ ባድ ቦይ ሪከርድ ብተደጋጋሚ ብቴሌቪዥን እናወፁ ይጸርፍዎን የዋርድዎን ነይሮም። ድሕሪ ዝተወሰነ ግዜ ቱፓክ ንኹሎም ናይ ቢጊን ናይ ባድ ቦይ ሪከርድ ኣባላትን ዝጸርፍ ሓንቲ ደርፊ የውፅእ። ካብዚ ግዜ ዝንዳሓር እቶም ራፐራት ትኹረቶም ነንሕድሕዶም ምጽራፍን ምውራድን እምበር ኣብ ደርፊ ኣይነበረን። ሓደ መዓልቲ ቱፓክ ምስ ሰበይቱ ንቢጊ ዝኾነት ፌት ፎቶ ተላዒላ ክርኢ እንከሎ ተናዲዱ ናብ ገዛ ይኸይድ። ቢጊ ልዕሊ መጠን ስለ ዝተናደደ ኢንተርቪው ትገብርላ ምዃናን ከይተገደሰ ብዛዕባ ተጋጣሞ ገዛ ናብ ጓየ ይሓታ። ግን ዓርኩ ማርክ ኣብ ትኽክለኛ ሰዓት መፅኡ የረጋግዖ እሞ ሒዝዎ ካብቲ ገዛ ይወፅእ። ፓፍ ዳዲ ቱፓክ ዝገብርሎ ንኽልቴና ክወድቕ ደልዩ እዩ። ተተረጋጊዕና ጥራሕ ድማ ኢና እዚ ሰዓት ንሓልፎ ኢሉ ንናቶሪየስ ቢግ ከረጋግዖ ይሞክር። እቲ ምሸት እሱ ድማ ናብ ናይ ፌት ገዛ ይኸይድ እሞ ነቲ ናይ ቀድሪ ተግባራቱ ይቅርታ ይሓታ። ፌት ብናይ ሰብኣያ ተጓር ብጣዕሚ እናተናደደት ኣነ ምስኡ ፎቶ ዝተለዓልኩ ብናይ ስራሕ ጉዳይ ነይሩ ንምንታይ ብኸምዚ ዓይነት ጉዳይ ጥርጥረኒ ኢላ ድማ ተሓቶ። ቢጊ ካብዚ እንድሓር ንዓኣ ዝኸውን መልስታት ስለ ዘይነበሮ ሓዲጋቱ ናኸደት ስቕ ኢሉ ዘይምርኣይ ካሊእ ክገብር ኣይኽእልን። ኣብ 1996 ኣብ ሎስ አንጀለስ ካሊፎርኒያ ዝካየድ ነበረ ናይ ሶል ትሬን ኣዋርድ ንክኸይድ ዝዳለ ነበረ ቢጊ ዘይፈለጡ ሰባት ናብ ስልኩ እናደወሉ ከም ዝቐትልዎ የፈራርሕዎ ነይሮም። ቢጊ ሙሉእ መዓልቲ ዘይፈልጦም ሰባት እናደወሉ ከም ዝቐትልዎ የፈራርሕዎ ንምባሮም ከይኣክል ጫማኡ ፀይዎ ስለ ዝነበረ ተናዲዱ ይድርዮ። ፓፍ ዳዲ ምስ ቱፓክ ብዝነበሮ ባእሲ ብጣዕሚ ከም ዝጭነቕሎ ድማ ይርዳእ። እቲ ምድላው ተወዲኡ ንገዝኦም ክኸዱ ካብቲ ቦታ ክወፁ እንከለዉ ግን ቱፓክ ምስቶም ካልኦት ራፐራት ናብቲ ቦታ ብምምጻእ ምስ ሰበይትኻ ደቂሰ እየ እናበለ ብተደጋጋሚ ይጽርፎ። እዚ ዕግርግር እዚ ናብ እዝኒ ጋዜጠኛታት ይበጽሕ እሞ ዝተፈላለዩ ጌጋ ሓበሬታታት ብምህታን ዌስት እና ኢስት ኮስት ዝብል ኩናት የልዕሉ። ቢጊ እቲ ኩነታ ጠቕሊሉ ክሓልፎ ዋላ ተሞከረ ኣብ ካሊፎርኒያ ዝገብሮ ዝነበረ ኮንሰርት እቶም ሰማዕቲ ናይ ቱፓክ ሽም ብተደጋጋሚ እናፀውዑ የቋርፅዎ ስለ ዝነበሩ ብጣዕሚ ይናደድ። ንቱፓክ ፀርፊ ክትከውን ኣቐዲሙ ኣዳሊዋ ዝነበረ ሁሻቱ እያ ትብል ደርፊ ድማ ይደርፍ። ድሕሪ ዝተወሰነ ግን ኣብ ሴፕተምበር 1996 ቢጊ ምስ ሊል ሲስ ኮፍ ኢሉ ቴሌቪዥን እናርአየ እንከሎ ቱፓክ ኣብ ተኹስ ከም ዝተቐተለ ዝነግር ዜና ይሰምዕ።
ቱፓክ ኣብ ላስ ቬጋስ ናብ ዝርከብ ሜዲካል ዩኒቨርሲቲ ብሄሊኮፕተር 4 ጥይት ተወቂዑ ዋላ ይኸይዳእ እምበር ቁስሉ ልዕሊ መጠን ከቢድ ስለ ዝነበረ ኣብ 25 ዓመቱ ይመውት። ቢጊ ምስ ቱፓክ ዋላ ባእሲ ይጽናሕ ደኣ እምበር ሕጂ እውን ይፈትዮ ስለ ዝነበረ ይቅርታን ከይበሎን ነገራት ከይስተኻኸለ ብምሟቱ ብጣዕሚ ከም ዝሓዘነ ነዲኡ ይነግራ። ኣዲኡ እውን ዓበይቲ ነገራት ንእሽተይ ኮይኖም ከም ዝጅምሩ ብምንጋር ኣብ መጻኢ ህይወቱ ንኽመሃር እምበር ብዝሓለፈ ንኸይጭነቕ ትነግሮ። ካብቲ ሰዓት ሱ እንድሓር ቢጊ ብሞት ዓርኩ ልዕሊ መጠን ሓዚኑ ስለ ዝነበረ ኣብ ዝሓለፈ ዓመታት ኣዕርኽትን ከለዉ ዝተቐረጹ ቪድዮታት እናርአየ ይዝክሮ። ሓደ መዓልቲ ምስ ሊል ሲስ ብመኪና እናተጓዓዙ ከለዉ ሓደጋ ገጥሙ እሞ እግሩ ተጎዲኡ ሆስፒታል ይደቅስ። ድሕሪ ዝተወሰኑ መዓልታት ድማ ንዓርኩ ቢጊ ክሕግዝ ኢሉ ኣሲሩ ዝነበረ ዓርኩ ዲራክ ይፍታሕ እሞ ንኽሪኦ ንገዝኡ ይመጽእ። ቢጊ ኣብ ዓራት ደቂሱ ናይ ዓርኩ ቃላት ክሰምዕ እንከሎ ሙሉእ ዘሕለፈ ህይወቱ ይዝክር እሞ ኩሉ ነገር ቀይሩ ከም ብሓድሽ ህይወቱ ንምጅማር ይውስን። ምስ ሰበይቱን ጓሉን ነገራት ንምቕላል ብተደጋጋሚ እናተመላለሰ ይርአ ነይሩ። ክንዲ ዝተኸኣሎ ድማ ምስ ጓሉ ቲያና ብዙሕ ግዜ ክሕልፍ ይሙክር። ይኹን ደኣ እምበር ኪም ምስ ጓሉ ስለ ዝኸደት ስለ ዝፀረፋ ነገራት ምስኣ ጽቡቕ ይኸዱ ይነበሩን። ቢጊ ኣብ ሰዓት ካብ ናይ ደርፊ ዓለም ክወፅእ ድሌት ስለ ዝነበሮ ናይ መጨረሻ ኣልቦም ንኽሰርሕ እግሩ ተጎዲኡ እንከሎ ናብ ፓፍ ዳዲ ኸይዱ ሪከርድ ምግባር ይጀመር። ድሕሪ ዝተወሰኑ መዓልታት ናብ ሎስ አንጀለስ ክኸይድ ስለ ዝነበረ ናብ ወዲኡ ይድውል እሞ ንኹሉ ዝገበረሉ ነገር የመስግና። ኣብ ካሊፎርኒያ ድማ እታ ላይፍ ኣፍተር ዴዝ ትብል ሓዳሽ ኣልቦም እናፋለጠ ንብዙሓት ተባኢሶሞ ዝነበሩ ራፐራት ንኽዕረቑዎ ይዕድም። ኒኬም እውን ደው ኢሉ ንኹሉ ነገር ይቅርታ ይሓታ እሞ ንፌት ንኽረኽባ ወዱ ሲጂ ሒዛቶ ንኽመጽእ ይነግራ። እታ ናይ ቀደም ሰበይቱ ጄንና ጓሉ ቲያና እውን ናብቲ ከተማ መጽአ ንኽሪኦ ይዕድመን። ቢግ ኣብ ሎስ አንጀለስ ኣብ ዝነበሮ ጻኒሒት ዝተፈላለዩ ሰባት ስልኩ እናደወሉ ከም ዝቐትልዎ ይፈራርሕዎ። ዘይፍለጡ ሰባት ድማ ብዘይ ምቁራጽ ይከታተልዎ ነይሮም። ቢጊ ሓደ ምሸት ኣብ ሓደ ኣዋርድ ነይሩ። እቲ ምድላው ተወዲኡ ንገዝኡ እናተመለሰ እንከሎ ግን ባፍ ዳዶ ኣፍ ደገ ይረኽቦ እሞ ብሓደ ዓለም ክቕይሩ ምዃኖም ይነግሮም። ቢጊ ምስ ኪም ዝነበሮ ርክብ ንምሕዳስን ኩሉ ነገር ካብ እንደገና ንምጅማርን ደው ኢሉ ይቅርታ ሓቲቱ ንኽራኸቡ ይቆፅራ እሞ ካብቲ ምድላው ወፂኡ ብዙሕን ከይረሓቐ ኣብ መኪንኡ እንከሎ ተተኪሱሉ ይመውት። እቶም ኣዕርኽቱ ንሆስፒታል ዋላ ብፍጥነት ይውሰድዎ ደኣ እምበር ውቁዑ ከቢድ ስለ ዝነበረ ኣብ 7 ሰዓትን ፈረቐን ናይ ለይቲ ኣብ 24 ዓመቱ ከም ዝሞተ ይንገር። ድሕሪ ዝተወሰኑ መዓልታት ኣብ ናይ ቀብሩ ስነ ስርዓት ኩሎም ኣዕርኽቱን መሳርሕቱን ቤተሰቡን ምስቶም ካልኦት ብደርፉ ጥራይ ዝፈልጥዎን ዝፈትይዎን ተኸታተልቱ ናይ ቀብሩ ስነ ስርዓት ይውዳእ። ኣዲኡ እውን ብሞት ወዳ ዋላ ብጣዕሚ ትሕዘን ደኣ እምበር ኩሉ ሕልሙን ድሌታቱን ነሳኺዑ ስለ ዝሞተ ሕጉስቲ ከም ዝኾነ ትዛረብ። ካብ ቤተ ክርስቲያን ናብ ናይ መቓብር ስፍራ ክውሰድ እንከሎ ድማ ሬስኡ በቶም መሻሓት ኣድነቕቱ ብኽልተ ኣንፈት ይዕጀብ። ኣዲኡ ኣብ ውሽጢ ኮፍ ኢላ እቶም ኣድነቕቱ ብደገ እናጨፈሩን እናፈከሩን ክትሪኦም ከላ ብጣዕሚ ደስ ይብላ። ናይ ቢጊ ሬሳ በቲ ጽርግያ ክሓልፍ እንከሎ ድማ ሂትምታይዝ ትብል ደርፊ ወሊዖም እናሳዕስዑ ክብሮምን ፍቕሮምን ይገልጽሉ። እታ ላይፍ ኣፍተር ዴዝ ትብል ኣልበሙ ድሕሪ ሞቱ ተለቂቓ ልዕሊ 10 ሚልዮን ኮፒ ይሽየጣ። ካብ ናይ ቢጊ ታሪኽ ዓብዪ ወይ ድማ ተኣምር ዝበሃል ሕልሚ ከም ዘየለ ከም ዝተምሃርኩም ፈጺመ ይጠራጠርን። ብወገነይ ቢግ ዝፈትዮ ራፐር ስለ ዝኾነ 7 ወይ ክሓልፈ። ንስኹም ክንደይትዎ ኮመንት ጻሓፍለይ ሓሳብኩም ምክፋል ከይትርስዑ። ብኻሊእ ፊልም ክሳብ ንራኸብ ሰናይ ጻንሒት።